ሰላም ዝኸበርኩም ተኸታተልትና ከመይ ቀኒኹም ከመይ ኣለኹም ኣብ ሙሉእ ዓለም ትርከቡ ተኸታተልቲ እዛ መደብ ምስ ሙሉእ ጥዕናኹም ክትህልው እንዳተመነኹ ሎም መዓልቲ እምበኣር ከምቲ ልሙድ ሓደ መቐፀልታ ናይቲ ዝሓለፈ መደብ ሒዘልኩም መፅእ ኣለኹ ቅድሚ ናብቲ ናይ ሎም መዓልቲ መደብ ምእታው ግን ኣብ ዝሓለፈ ክፋል የገዛ ነይርና ማለት መጀመርታ ንዓን ክንሰርሐን ክንፍትን ኢና Okay, መጀመርታ ተቀዳሚ ትሕቶና ከም ዝንሪኣ ዘለና which of these words is a noun ያትብለላ ካብዞም ኣብዚኦም ዘለውስ ኣየናዩ ትስም ከምቲ ዝዝከር ናውን ናይ ሓደ ነገር ወይ እንስሳ ወይ ሰብ ዝተፈላለየ ይኹን መፀውዒ ንጥቀመሉ ስለዚ ካብ ኢት ማለት ምብላዕ እዩ ኣፕል ቱፋሕ ጃምፕ ምንጣር ፕሪቲ ፅብቕቲ ወይ ምልክዕቲ ማለት ስለዚ ቀዳሚት መልስና ኣፕል እያ ማለት እዩ ካልእ ትሕቶ ምስ ንኸይድ happy small dog black ትብላላ ካብዚአን እውን dog ወይ ድማ ከልቢ መፀውዒ ናይ ሓደ ከልቢ ናይ ሓደ እንስሳ ስለ ዝኾነ ከልቢ ማለት እዩ ሳመሪፅና ኣለና ማለት እዩ ብምቕፃል identify the common noun in this sentence below ከም ዝፍለጥ ክልተ ዓይነት nouns ከም ዘለውና ሪኢና ነርና so common noun and proper noun common noun ብሎ ኩሉ ግዜ ናይ ሓባር ስም ክኾን ከሎ proper noun ከዓ ናይ ውልቀ ስም ማለት እዩ ስለዚ ካብ ቀዳሚት ሕቶ the class study English today ስለዚ class ዝብል ዘሎ ናይ ሓባር ስም ማለት እዩ ብዘይ ካልኣይ she is a small baby ንእሽተይ ቆልዓ ወይ ቆልዓይ ማለት እዩ ስለዚ baby ዝብል ዘሎ ብዚ ከዓ ናይ ሓባር ስም ማለት እዩ ብምቕፃል identify the proper noun in this sentence below Ephraim is learning English Ephraim ቋንቋ እንግሊሽ ተማሂሩ ክኾን ከሎ ማለት እዩ Ephraim ዝብል ዘሎ ሽም ኣብዚ ሕጂ ናይ ውልቀ ስም እዩ ማለት ናይ ሓደ ወዲ ኮይኑ Ephraim ዝተባህለ ሽም ስለዚ proper noun ኣብዚ sentence እዚኣ ወይ ኣብዛ ሙሉእ ሓሳባት Ephraim እዩ ማለት እዩ ከም ካልኣይ ኣስመራ is the capital city of Eritrea ኣብዚ ሕጂ ኣስመራ ርእሰ ከተማ ናይ ኤርትራ ንብላልና ማለት እዩ ክልተ proper noun ኣለውና ወይ ክልተ ናይ ውልቀ መፀውዒ ተቐዳማይ ኣስመራ ትብል ቃል ክትከውን ከላ ተኻሊእቲ ድማ ኤርትራ ማለት እዩ ስለዚ መልሳ A and D ማለት እዩ ካብ ተቐፂልና ብዛዕባ verbs ሪኢና ነርና ወይ ድማ ግሲ ኩሉ ግዜ ግሲ ማለት እቲ ተግባር ወይ ከዓ እቲ ዝፍፀም ዘሎ ኣክሽን ዝገልፅ ኢልና ነርና ማለት እዩ ስለዚ ተፈላለየ ዓይነት ፎርም ሪኢና ነርና ብዛዕባ ህሉ መፃኢ ናይ ሕሉፍ ሪኢና ነርና ያ ዝነበረት የገዛና ግን ብዛዕባ ናይ present form ኮይኑ ወይ ድማ ናይ ህሉ ማለት እዩ ስለዚ ኩሉ ግዜ ኣብ ህሉ ተኮይኑ እንታይ ኢልና ነርና am are is ኢልና ንጥቀም ስለዚ ተቐዳሚት ሕቶና I dash happy ስለዚ ኩሉ ግዜ I ንሕሪልና እንታይ ንብል am ንብል ማለት ስለዚ I am happy he ተልና ካብ ኩሉ ግዜ he she ኩሉ ግዜ is ወሱ ማለት እዩ ስለዚ she he is ስለዚ he is small ሳልሳይ we are we ተልና ኩሉ ግዜ ናይ ሓባር ድማ are ንወስድ ከም ራብዓይ the dog is black ወይ ድማ she is surprised ሳተድንያዊ ተመሲጣ ማለት እዩ ዝኾነ ኣሎ ካብዚ ኸፂልና choose the correct adjective adjective እንታይ ኢና ንያምነና ወይ ቅፅል ሓደ ቃል ኮይኑ ንስም ዝገልፀልና ማለት ስለዚ እቲ ስምሲ እንታይ ወይ ብኸመይ ዝኾነ ነገር ናቱ ዝሕብረና ማለት እዩ adjective ኢልና ነርና ተቐዳሚት ሕቶና ሕጂ this house is dash and old ኣብዚ ሕጂ ናትና noun ወይ ናትና ስም እንታይ house ዝብል ዘሎ ቃል ስለዚ ነዚ house ዝገልፅ ቃል ኢና ደይና ዘለና adjective ንብሉ ስለዚ large this house is large ዓብን ኣረጊትን እናለና ማለት እዩ ከም ካልኣይ I am feeling really dash today ኣብዚ ብዛዕባ feeling ንዛረብ ኣለና ስለዚ I am feeling really dash today late long happy round ስለዚ happy ማለት እዩ ሳልሳይ he drives a bright red sport car it is very fast ነታ ናውን ስለዚ ካር ናትና ስፖርት ካር ያብዚ ናትና
noun ወይ ነትና ስም ንዓኻ እንታይ ከመይ ምዃና ማለት ቅልጥፍቲ ድያ ዝሕልቲ ድያ ይገልጸልና ኣሎ ማለት ስለዚህ past ናይ ሎማዓልቲ መደበይ ወይ ፕሮግራም ድማ መቐጽልታ ናይቶም ሸሞንተ part of speech ወይ ድማ ናይ ቋንቋዊ ኣገባብ እንብሎም ኮይኑ which is very important ኣገዳሲ ዝኾነ ማለት እዩ adverb ንብሎ እዩ ወይ ድማ ተወሳኺ ግስ ልክዕ ከምቲ ሽሙ ዝሕብረና ተወሳኺ ግስ ክንብል ከለና ነቲ ግስሲ ዝሕግዞ ይድኾን ዘሎ ማለት ስለዚህ እንታይ ማለት እዩ ነቲ verb ወይ ድማ ግሲ ዝያዳ ሓበሬታ ወይ ከዓ ንጹር ክኸውን ዝሕብረና ማለት እዩ ስለዚህ it is a word which can modify a verb ወይ ድማ ነቲ ግስ ዝበሃል ጽቡቕ ገይሩ ዘብርሃልና ወይ ዝገልጸልና ይድኾን ዘሎ ማለት እዩ ኣብነታት ክንሪና she runs quickly ንሳ ብፍጥነት ትጎይ ኣብዚ ሕጂ እንታይ ንርኢ ኣለና runs ትብል ቃል እዚ runs ትብል ዘሎ እንታይ እዩ verb ናትና ወይ ድማ እቲ action ወይ እቲ ዝፍጠር ዘሎ ነገር እዩ ማለት እዩ ሙያይ ትጎይ ኣሎ ሕጂ ግን እንታይ ዘድለና ዘሎ ከመይ ነይሩ ትጉያ ወይ ቁልጡፍ ዲ ነይሩ ቀስ ዲ ነይሩ ንዕኡ ብዝያዳ ዘብርሃልና ሕጂ እዚ adverb ንብሎ ዘለና ማለት እንታይ ዝብል ቃል መፅኡ ማለት እዩ እዚ quickly ይብል ማለት እዩ quickly ወይ ድማ ብፍጥነት ንሳ ትጎይ ወይ ንሳ ጎያ ክንብል ንኽእልና ግን ዝያዳ መብርሂ ክነት ኮይና ንሳ ብፍጥነት ጎያ ላልና ስለዚህ ታ ብፍጥነት ትብል ዘላ ቃል ታናትና adverb እያ ማለት እዩ ከም ካልኣይ ተወሳኺ ግስ እውን ነቲ ናትና adjective ወይ ድማ ናትና ቅጽል ዝያዳ ከብርሃልና ወይ ክገልጸልና ይኽእል እዩ ንኣብነት he is very tall ኣብዝናትና ሕጂ tall ዝብለሎ ቃል ወይ ነዊሕ ዝብለሎ ቃል ናትና adjective ነዊሕ ሓፂር ኢልና ነርና ዝሓለፈ መደብና ስለዚህ እታ very ትብለላ ሕጂ እዚኣ ናትና adverb እያ ብጣዕሚ ማለት ይኸዓ ትርጉም ዝኾነሉ ንሱ ብጣዕሚ ነዊሕ ነቲ ነዊሕ ዝብለሎ ቃልሲ ንጹር ሓበሬታ ይህበና ኣሎ ብጣዕሚ ነዊሕ ምዃኑ ወይ ድማ ብጣዕሚ ሓፂር እዚ adverb ማለት እዩ ስለዚህ ንቕጽል እውን ዝያዳ ሓበሬታ ከም መግለጺ ከም ዝህበና ይሕብረና ማለት እዩ ከም ሳልሳይ adverb can be used to modify the entire sentence ነታ ሙሉእ ዝኾነት ሓሳብ እውን ዝያዳ ሓበሬታ ከም ዘለዋ ወይ ናታ እውን ክገልጸልና ይኽእል እዩ for example luckily I had enough money ስለዚህ እዚ ሕጂ እኹል ዝኾነ ገንዘብ ነርኒ ብኸመይ ማለት እንታይ ብዙሕ ንጹር ነገር የለን እኹል ዝኾነ ገንዘብ ከም ዝነበረካ ይሕብራለ ግን ብምንታይ ንኣብነት ሕጂ እዚኣ luckily ትብል ቃል ኣላ እዛ luckily ሕጂ ናትና adverb እያ ስለዚህ ኣብ መጀመርታ ናይቲ ሰንተንስ መፅያ ንኩሉ ነቲ ሙሉእ ሓሳብ ኣለካ ትገልጸልና ኣላ ብዕድል እኹል ዝኾነ ገንዘብ ነይሩኒ ትብለና ማለት እዩ ተወሳኺ እዚኦም adverb ንብሎም ኩሉ ግዜ እንታይ ይሕብሩና ማለት እዩ how ብኸመይ where ኣበይ when መዓስ how much ክንደይ how often ካ ክንደይ ግዜ እዚኦም ዓይነት ሕቶታት ክሕብረና ይኽእል ማለት እዩ እዚ adverb ንብሎ ዘለና ወይ ድማ ተወሳኺ ግስ ተቀዳማይ ክንሪኦ ከለና how ንዝብል ሕቶ ማለት እዩ ወይ ብኸመይ how something was done ሓደ ነገር ብኸመይ ከም ዝተገብረ ይሕብረና ማለት እዩ ንኣብነት slowly ቀስ he drives slowly ንሱ ዘዊሩ ይደኾን ዘሎ ሕጂ ከመይ ኢሉ ዘዊሩ ማራ እንዳቀልጠፈ ዘዊሩ ወይ ቀስ ኢሉ ዘዊሩ ስለዚህ slowly ትብለላ ቃል ወይ ቀስ ትብለላ بخمي كم سكورنت نجر يكلسنا لما لذي he drives slowly نسوق سيلو يزور quickly بغطف ويك عم بفتنة مالي تدخل لذي I run quickly أنا بغطف ويا تا بغطف تبلا لحجب زي أنتها تانتنا adverb لذي how تبلا لها ستمل سلنا لما بخمي بفتنة سالساي easily بقليلو she answered the question easily نسانة تحطو تاسي بقليل ملساته مالس أي برتعان مالدي بقليلو ويكا easily سلازي how نزبل حطو بأدفرب كم لسن خير مالدي ساتم كان عملت slowly
quickly and easily ማለት እዩ ተወካሎቱን ኣለውና እዚኦም ከም ኣብነት የምጽእ ያደለኹ ከም ካልኣይ where ወይ ድማ ኣበይ ሓደ ነገር ሲ ኣብ ምንታይ ከም ዘሎ ወይ ድማ ኣብ ምንታይ ከም ዝተኻየደ ይሕብረና ማለት እዩ ንኣብነት here ኣብዚ ኣብነት ናታ ምስ ንረኻ I live here ኣነ ኣብዚ ይነብር ኣበይ ኣብ ጀርመን ክኾን ይኽእል ስለዚ እቲ here ዝብለሎ ወይ ኣብዚ ዝብለሎ ናትና adverb እዩ ስለዚ እንታይ ሕቢርና ኣሎ ማለት እዩ where ኣበይ ምዃኑ ማለት እዩ ካልኣይ እውን ነገራት ኣበይ ከም ዘሎ ወይ ድማ በይን ከም ዘሎ እውን ክሕብረና ይኽእል ንኣብነት behind ኢል ብድሕሪት my dog is behind me ናተይ ከልብስ ብድሕረይ ኣሎ ኣበይ ከም ዘሎ ተኸልቢ ይሕብር ኣሎ እዚ ሕጂ behind ዝብለሎ ቃል ኣበይ ከም ዘሎ ይሕብረና ማለት እዩ ከም ሳልሳይ everywhere ኣብ ዝኾነ ኣብነት his children go everywhere with him ደቁ ኣብ ዝኾነ ቦታ ምስ እዩ ይኸዱ ስለዚ እታ ኣብ ዝኾነ ቦታ ትብለላ ኣበይ ምዃና ትሕብረና ማለት እዩ ስለዚ ናትና adverb where ኣበይ ከም ዘሎ ነገራት ወይ ድማ ኣበይ ከም ዝተኻየደ ይሕብረና ማለት እዩ ከም ሳልሳይ እውን when ድብል ወይ ከዓ መዓስ ሓደ ነገር ወይ ሓደ ኣክሽን ሲ መዓስ ከም ዝተኻየደ ሕጂ ድዩ ትማሊ ድዩ ሎሙ ድዩ ቅድሚ 10 ዓመት ድዩ ቅድሚ 5 ዓመት መዓስ ከም ዝተኻየደ ዝሕብረና እውን እቲ adverb እዩ ማለት እዩ ስለዚ ኣብነታት ክንርኢና ቀዳሚት ኣብነት ናትና now ትባላ ወይ ድማ ሕጂ ማለት እዩ ሕጂ ማለት እቲ action ወይ ከዓ እቲ ተግባር ሕጂ ክካየድ ከሎ ማለት ስለዚ I am talking now ኣነ ሕጂ ዛረብ ኣለሁ እታ now ሕጂ መዓስ ያታ እቲ action መዓስ ዝካየድ ዘሎ እቲ ነገራት እቲ ዝግበር ዘሎ ነገር መዓስ ዝካየድ ዘሎ ይሕብረና ኣሎ ማለት ስለዚ ሕጂ I am talking now ኣነ ሕጂ ዛረብ ኣለሁ ካልኣይ yesterday ወይ ድማ ትማሊ It was hot yesterday ትማሊ ሙቐት ነይሩ መዓስ ሙቐት ነይሩ ትማሊ ዝብለሎ ቃል መዓስ ከም ዝነበረ ይሕብረና ኣሎ ማለት እዩ ናትና adverb yesterday later ወይ ድማ ድሓር I will call you later ድሓር ክድውለልካ እየ ወይ ክድውለልክ እየ ጽንሕ ኢለ ድሕሪ ቁርብ ደቂቕ ወይ ድሕሪ ቁርብ ሰዓታት ድዩ ክድውለልካ እየ መዓስ ትሕተት መጽለላ እዚ ሓጅ መዓስ ክድውለለይ ጽንሕ ኢለ ወይ ድሕሪ ቁርብ ደቂቕ ወይ ድሕሪ ቁርብ ካሊት ወይ ድሕሪ ሰዓት ክኸውን ይኽእል ማለት ስለዚ እታ when ትብለላ ሕቶ ወይ ድማ እታ adverb ናትና ናይ when later ምዃና ንፈልጣ ማለት እዩ ሕጂ ከም ራብዓይ today ሎሚ ሎማዓልቲ ስለዚ he played football today እሱ ሎማዓልቲ ኩዕሶ ተፃዊቱ መዓስ ተፃዊቱ ዝብል ሕቶ ሕጂ ሎማዓልቲ ይኾን ማለት እዩ ስለዚ ብሕፅር ዝበለ adverb ናትና when ክሕብሩና ይኽእሉ ወይ ድማ መዓስ እቲ ዝተፈጠረ action ወይ ዝተገብረ ተግባራት መዓስ ከም ዝተኻየደ ማለት እዩ ንኣብነት ሕጂ ትማሊ ሎሚ ቅድሚ ሰዓት እንዳበለ ማለት እዩ ካልእ እውን ከም ራብዓይ how much ክንደይ ናይ ሓደ ነገር ክንደይ ብዙሕ ምዃኑ እውን ክሕብረና ይኽእል እዩ ንኣብነት to እዚ ማለት ከዓ እንታይ ማለት እዩ ኣመና ማለት እዩ ስለዚ the music is too loud እቲ ሙዚቃ ብጣዕሚ ወይ ኣመና ዓው ኢሉ ኣሎ ስለዚ ሕጂ ኣመና ትብለላ እንታይ ይሕብረና ኣሎ ማለት እዩ how much ማዕረ ክንደይ ዓው ኢሉ እቲ ሙዚቃ ብጣዕሚ ዓው ኢሉ ኣሎ ብጣዕሚ ዝሒሉ ኣሎ ስለዚ እታ to ትብለላ ቃል ማዕረ ክንደይ ምዃኑ ይገልጽልና ማለት እዩ very ማለት ከዓ ኣዝዩ ማለት ይኾን ኣሎ ኣብነት I love you very much ኣነስ ኣዝየ እየ ዘፍቅረካ ወይ ዘፍቅረክ ይኾን ኣሎ ማለት እዩ ስለዚ እታ ኣዝዩ ወይ ከዓ ኣዝየ ትብለላ ቃል ክንደይ ምዃና ትሕብረና ኣሎ ማለት እዩ ሕጂ ንእግረ መንገዲ ኣብዚ እቲ ክንደይ ትብለሎ
كقصر يكال مالت عقن كله خيل ولاون زي تعرف زي أي قانون كون خلنا عملت معرف إن دي فتوى كام نزبل حتى حجي كان دزي فتوى كي أعتبرت خلنا جن أو خلنا خمالتي هزيو بزوح عملنا نقبل كتكون تخليها كالون لك بقصرون كتجلس تخليها like twice 3 times نقبل كون كتجلس تخليها أبزي أبن تامسي عندو جن تن indefinite way ما زي قصر أنا تاجلال تامسي عندو كم سال ساي fully way ما مولو I am fully prepared أنا مولو تدالي الله مولو نحد نجد تدالي الله ما أعرف إني أخذ تدالي على الله نسبة التمارين الذي مولو fully I am fully prepared حمشاي how often ويدما كندي جزء نسبة وين كمل سنة ويكنا قرنا يخلي زنا adverb مولو زلنا نعمت زيوم ناي جزء قربات دلوا مالتيو وي frequency نقولهم نعمت always sometimes never usually ندابلنا نقلص مالتيو زخات بتناتهم percentage ويدما بتناتهم بزحي إنا نفلاليو نعمت هذه جي تانت يلهو كم عبنت always مالت كل جزء مالتي 100% إلى أزغلت يلهو نعمت this room is always cold تزخفلي كل جزء قري مالسي أبزي حاجة تا تقدر سنة لنا تا always تبلا لقال مالتي كل جزء مخان مالتي مناتو تاينا دبلنا زي adverb سي نحد نجر كندي جزء مخانو زحبون نعملنا دبلنا always كأحجوزي كل جزء مالتي لذي this room is always cold always تبلا لقال more important يعني أبزي مالتي كم كلا أي usual مالت كا مبزحتو جزء مالتي like كاب always قرب بودل زبالة تسعة ميتاوت نايت جزء مالتي أبنت منجس usually reads a book منجس مبزحتو جزء مصحف يندب مالتي تقول لا لذي إذا مبزحتو جزء كندي جزء إذا ندب نتل حتى مبزحتو جزء مصحف يندب من سنة مالتي سالساي sometimes كا like فرق مالتي ويدما حدا جزء يخون له مالتي أبنت بس نري sometimes I watch English movies كل جزء أي كتاتلني English movie كن حدا جزء يعني English movies كتاتل so sometimes تدل على زي مالتي حدا جزء كندي جزء نزبل حتى تمسلنا مالتي كم رابعي never ويدما بفوتهم حجي ناي والحنت ناي 0% يجلس لنا مالتيو عبنت مستنريقة she never drinks alcohol نسا بفوتهم alcohol هيتستنيا كندي جزي هيتستي never والحنت بفوتهم هيتستنيا لازم never تبلا لعل تحبنا لنا مالتيو أمود أتا حنت ساماري كنريه خنفتنينا نايزن زرعنيان بزعبان noun pronoun adjective und adverbs مالت كل جزء يدانجرك أي مالت complicated لزغنة حججن أبحنتي حسابات ويا أبحنت بولا حسابات أي adjective أي verb أي pronoun كنري في التنينة إذا قداميتي the black dog runs quickly إذا مالت كا تتسألين كلبي بفترة يقوي بدين حج حنت ما عندي كنري في التنينة نعملت black بالدول حجي انتي ناتنا كتسلي ويناتنا adjective مالت انتي يعني ناخد جزء adjective ناتنا نتسم ويكا نتي نتكلبنا عم تحجي انتي مخانو سكلس نينا يعني أنا سلازي اتخلبي تسلم حبر خمسة لو يقلت لنا مالت سلازي كتسل كadjective مالتي noun ناتنا بزي كلبي دولو complicated يكونن دوك زبل لقال سم مالتيو كاتناو ناي حدا نجر ወይ እንስሳ ኾን خل ወይ ሰብ ኾን خل መፀውዕ ዝኾነ ናውን ይለያልና ስለዚህ ኣብዛ ሰንተንስ ያ ወይ ኣብዛ ሙሉ ሓሳባት ናውናትና ከልቢ ይኾናል ማለት እዩ
ሳልሳይ verb ሪና ነርና verb ማለት ከዓ ኣብታ ሙሉ ሓሳባት እንታይ ከም ዝተገብረ ወይ እቲ ዝተኻየደ ኣክሽን ወይ ተግባር ዝገልጸልና ኢልና ነርና ስለዚ ኣብዚ እንታይ ተግባር ዘሎ ሙጉያ ይደሎ ስለዚ እቲ ከልቢ ከም ዝጎየ ወይ ጉያ ከም ዘሎ እዚ ይሕብረና ማለት እዩ verb ኩሉ ግዜ ኣብ ሙሉ ሓሳባት እንታይ ከም ዝተፈጸመ ዝነግር ኢልና ስለዚ ስታትና verb ኣብዚ ሕጂ runs ሆና ማለት እዩ መወዳእታ adverb ማለት ስለማዓት ክንሪኦ ኣለና ማለት እዩ adverb ከምቲ መጀመርታ ዝበልክዎ ተወሳኺ ግስ ኮይኑ ኣብዚ ሕጂ ነቲ verb ብኸመይ ከም ዝተኻየደ ዝገልጸልና ኣሎ ኣብዚ ሕጂ ጉያ ከም ተፈጸመ ሓቢርና ኣለና ግን እቲ ጉያ ብኸመይ ተፈጺሙ ብጣዕሚ ድዩ ቁጡፍ ነይሩ ዝሕሉ ነይሩ ከመይ ከም ዝነበረ ይገልጸልና ስለዚ quickly ትብለላ ቃል ብጣዕሚ ቁጡፍ ወይ ብፍጥነት ከም ዝጎየ ይሕብረና ኣሎ ማለት እዩ ስለዚ I hope then ቁርብ ኮምፕሊሴት ዝነበራ ሙሉ ሓሳባት ከመይ እንታዩ ግሲ ወይ እንታዩ pronoun እንታዩ noun ተረዲእናኹም ኩና ተስፋ ይገብር ስለዚ ጽኒልኩም ብምስማዕኹም ብጣዕሚ ዘመስግን ክሳብ ቀጻሊ ብኻልእ ቪድዮ ዝመጽእ ኣብ ዘለናዮ ሰላምን ቅሳነትን ክኾነልና እናተመነኹ ይቐኒለይ ቻው